ሰላምኩም ይብዛሕ ኣብ ዝተፈላለየ ኩርናዓት ዓለምና እትርከቡ ፍቱዋት ተኸታተልቲ መደባት ሲነማ ሰመረ። መደባትና ከመይ ኣሎ? ብመደባትና ዕጉባት ክትኮኑ እናተተስፎና፣ ንሎሚ እምበኣር መቐጸልታ ናይቲ ኣብ ዝሓለፈ ዘቕረብናልኩም ተንሲእካ ተዓጠን መን እሞ ገዲዱ ግዜኻ ሃበኒ ኢልካ ኣብ ትሕቲ ዝብል ኣርእስቲ ዝቐረበ ሓቀኛ ዛንታ፣ ንሎሚ እውን ሳልሳይ ክፋል ኢና ናባኻትኩም ከነብሎ። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ምሉእ ትሕዝቶ እቲ ዛንታ ነስክረኩም። ሓደ ግዜ ዝውጻእ ነበራ እሞ፣ ቅድሚ ምኻዳ ብቪድዮ እንዳዕለልና፣ ሃንደበት ናይ ላዕሊ ክዳና ትቕይር ኣብ ዝነበረትሉ፣ ረጃን ገለ ክፋል ኣጥባታን ተርእየኒ። ድሕሪ እዚ፣ ንሳ ዝውጻእ ነይርዋ ወጺኣ ኣብ ዝተመለሰትሉ፣ ኣነ እውን ካብ ስራሕ ኣብ ዝኣተኹሉ፣ ሓደ ነገር ክነግረካ ትብለኒ። ይሰምዓኪ ኣለኹ ኣብ ዝበልክዋ፣ ንግሆ ሃንደበት ገለ ክፋል ኣጥባታ ምስ ኣርኣየትኒ ሓጎስ ከም ዝፈጠረላን ንምሉእ መዓልቲ ብኡ ክትሓስብ ደስታ ከም ዝሃባን ነጊራ፣ ካልእ ክፋል ኣካላታ ንኸተርእየኒ ፍቓደኛ ምዃና ሓበረትኒ። ድሕሪ እዚ፣ እቲ ካልእ ምሉእ ክፋል ኣካላታ ከይተረፈ ከተርእየኒ በቓዕኩ። ብተደጋጋሚ እኳ ደኣ። ክሳብ ውሉፍ ናቱ ትኸውን ኣብ ዝነበረት ኔርና ኣብ ንራኸበሉ፣ ቪድዮ ወሊዕካ ጓል ናብኡ ጥራይ ኮነት። ኣብቲ ግዜ እቲ ካብ ምሉእ ክፋል ኣካላታ ንዓይ ምርኣይ ዝዓቢ ምሉእ ሓጎስ ከም ዘይብላ እንዳገለጸት፣ ንብዙሕ ዝበለ ግዜ ክሳብ ናቱ ውሉፋት ንኸውን ቀጸልናዮ። ድሕሪ ግዜ ምሒር ባህጊ ሒዝና ኣብ ሎሚ ኮይና ምስ ተራኸብና እንገብሮም ቃላት ሓዊስና ክሳብ ውሉፋት ናቱ ንኸውን ተተሓሓዝናዮ። ብተደጋጋሚ እኳ ደኣ። ጽቡቕ ባህታን ስምዒትን ከም ዝሃባ ነጊራ፣ ብቓላት ብማዕዶ ክሳብ ክንድዚ ባህታን ሓጎስን ከም ዝፈጥሩላ፣ ብኣካል ምስ ተራኸብና ደኣ ማዕረ ክንደይ ባህታ ክህባ ከም ዝኽእል ምግማቱ ክሳብ ዝጠፍኣያ መግለጺ ቃላት ትስእነሉ ዝነበረት። ሓቂ ዘረባ ኣቐዲምና ቅድሚ ምርኻብና ሳላ ከምኡ ዝገበርና ኣብ ምርኻብና ዓቢ ሓገዝ እዩ ገይሩልና። ድሒርና ኣብ ዝተራኸብናሉ ግዜ ግን ኩሉ ኣቐዲምና ጌርናዮ ምትሕፍፋር ኣብ መንጎናስ ኣይነበረን። ሕጂ ክዝክሮ ብዙሕ ሓገዝሲ ገይሩልና እዩ። ክሳብ ክንድዚ ንጓልነታ ዘርክስ ነገር ክትገብር እንዳደፋፈአትኒ፣ ካብ ዝገርመኒ ነገር ተደኣ ነይሩ፣ ክልተ ዓይነት ስምዒት ከም ዘለዋ ተርእየኒ ምንባራ እዩ። ክሳብ ክንድዚ ነብሳ ከይበቐቐት እንዳሃበትኒ፣ ካብ ዘስተውዓልክዎ ተግባራ ግን፣ ይትረፍ ፍቕሪ፣ መጠኑ ዝሓለፈ ንዕቀት ከም ዘለዋ እየ ዝዕዘብ ነይረ። ድሕሪ እዚ፣ ኣየናይ እቲ ሓቀኛ ስምዒታ ከለልየሉ ኣብ ዘይክእል ደረጃ በጻሕኩ። እቲ ኣነ ዝብሎ ፍቕሪ ብንሳ ተርእየኒ ንዕቀት ድዩ ፍቕሪ ንዓኣ፣ ወይስ እቲ ንሳ ትብሎ ፍቕሪ ብተርእየኒ ንዕቀት እዩ ፍቕሪ ኮይኑ ዝስምዓ ክሳብ ምልላይ ዝስእን ኮንኩ። ድሕሪ እዚ ምናልባት ናይቲ ተረሓሒቕናዮ ዘለና ዶ ይኸውን ዘይምርኣይና ብምባል ክመጽእ ከም ዝሓሰብኩ ነገርክዋ። ጓል ግን ኣብ ቃላታ ዘይትጸንዕ ተገላባጢ ሓሳባት ከም ዘለዋ ዝሕብር ጠባይ ወሰኸትለይ። ከም ድሌታ ዝኾነላ ምሽክን በጊዕ ግዲ ረኺባ መስለኒ። ጽቡቕ፣ ምጻእ እሞ ናፍቖተይ ከማን የውጽእ ክትብል ትጸንሕ እሞ፣ ትኬት ምስ ቆረጽኩ፣ ኖ፣ ኣይትምጻእ፣ ደሓን ምጻእ፣ ኣብ ሓደ ዘይቀውም ቃላት። መወዳእትኡ ንኽመጽእ ተረዳዲእና፣ ዕለት ዝኣትወሉ ኣደናጊረ፣ ምስ ሓፍታን መሓዛኣን ተማኺረ፣ ኣብ ገዛኣ ሳርፕራይዝ ገበርክዋ። መዘከርታ ክኾነኒ ብቪድዮ ሰኒ። ሓፍታ ኢለ ጠቒሰያ ዘለኹ ናይ ቀረባ ቤተሰባ ዝኾነት እያ። ኣብ ሓደ ኣዝዩ ጽቡቕ ጌስት ሃውስ ገዛ ተኻርያ፣ ካብ ኣዲስ ኣበባ ጫፍ ወጻኢ ኣብ ዝኾነ ስፍራ ጸንሓትኒ። እሂ ደኣ፣ በዚ ጫፍ መሪጽኪ? ኢለ ብዝሓተትኩሉ፣ ፕሮሰሰይ ሓትነይ እያ ትገብረለይ፣ ማለት ሰብኣይ ሓትነይ መጺኡ ንኽምርዓወኒ እዩ እቲ መደብ የሕዋቱ ኣብዛ ዓዲ ስለ ዘለዉ ክርእዩኒ ይደልን እየ" ትብለኒ። ብተወሳኺ እታ ኩሉ ግዜ ትብላን መሕቢእ ትኾና ቃል እንዳወሰኸት፣ "ካብ ኤርትራ ክወጽእ እንከለኹ ሓደራ ኣሰኪሞም ዝሰደዱኒ ስድራይ፣ ኩሉ ተስፋና ካባኺ እዩ፣ ዋላ ሓንቲ ከም ዘይብልና ትፈልጢ ኢኺ ዝበልዋ ቃል ካብ ርእሰይ ዘይትሕከኽ ሓደራ ኣላትኒ" በለትኒ። ዓርከይ ምዃና እውን ከይተረፈ ዋላ ሓደ ሰብ ክፈልጥ ከም ዘይትደሊ ብጥብቂ ትሕብረኒ፣ ብፍላይ ሓትነኣን ገዛኣን። ስለዚ ምምጽአይ ንዓኣ ዓርኪ ይኹን መሓዙታ ኸማን ክፈልጡ ከም ዘይትደሊ ነጊራ፣ ስድራይ ከይተረፈ ብጥብቂ ክፈልጡ ከም ዘይብሎም ካብ ዝነገረትኒ ነይሩ ቅድሚ ምብጋሰይ። ክሳብ መኣስ ርክብና ሓቢኣቶ ክትከይድ ከም ትደሊ ሓቲተያ። ተተኻኢሉ ዓለም እውን ከይተረፈ ተትፈልጥ ንዓኺ ምፍቃረይ ከም ዘይጸልእ ኢለ እውን ነገርክዋ። ፍርሓትኪ ፕሮሰስ ሓትነኺ ተኾይኑ ንሳ ክትገድፎ ከም እትኽእል ኣነ ክገብሮ ምዃነይ ኣብ ዝነገርክዋ ክትሰምዓኒ ከም ዘይትደልን ከምቲ ብሓላፍነት ሓትነይ ዝወጻኽዎ ናብኣ ናብ ኢንግላንድ ጥራይ ክትከይድ ከም ትደሊ ትነግረኒ። ካልእስ ይትረፍ ባህጊ ማማ ስለ ዝፈልጥ ማማ ክትፈልጥ ከም ዘለዋ ኣዲስ ኣበባ ምእታወይ ዋላ እውን ንዓኺ ምፍታወይ ኢለ ኣእመንክዋ። ተዘይደልያ ኣብቲ ካልእ ፈቓደኛ ምዃነይ ነገርክዋ። በዚ ተሰማሚዕና ቅድሚ ናብ ኣዲስ ኣበባ ምብጋሰይ ምዃኑ እዩ ንማማ ደዊለ ኣዲስ ኣበባ ይኸይድ ከም ዘለኹ ኣብኡ ብዝኣተኹሉ ሳርፕራይዝ ከም ዘለኒ ሓቢረ ናብ ኣዲስ ኣበባ ተበገስኩ። ስምዒት ወዲ ኣብ ደረቱ ከም ዝበሃል ኩሉ ትብሎ ኣሚነ ምስ ኣብ ኣዲስ ኣበባ ትቕመጥ ሓፍተይን ምስታ ብልጽቲ መሓዛ ዝበልክዋ መሓዛይን ከላልየን ኣብ ዝፈተንኩሉ ብፍላይ ሓፍተይ ርኢ ምስ ኣበለታ ከም ጸላኣታ ትሕብረኒ። ኣነ ይብለካ ኣለኹ ንዓኻ ትኸውን ዓይነት ሰብ ኣይኮነትን በለትኒ ኣብ ገጻ ብዙሕ ደስ ዘየብል ነገር እንዳተዓዘብኩ። ይህ ደኣ ሃንደበት መጥቃዕቲ በልክዋ እንዳሰሓቅኩ። ይላገጽ ኣይኮንኩን ዘለኹ። ድምጻ ዓው እንዳበለት ካብ ገጻ ትላገጽ ከም ዘየላ ተዓዘብኩ። ብዙሕ ደስ ዘየብልን ሓቀኛ ዘይምዃናን ኣብ ውሽጢ ደቓይቕ ተዓዚበ ኣለኹ በለትኒ። ጽባሕ ንግሆ ክትጎድኣካ እያ ኢላ እውን ወሰኸትለይ። ሃንደበት ካብ መኣዲ ምስ ተንሳእና ደልየካ ኣለኹ ንዓ ሓንሳብ ብምባል ብእዳወይ ወጢጣ ንደገ ውጸትኒ። ዋላ እኳ ዝፈልጦ ሓቂ ደጊማትለይ ተኾነት ኣብ ቀዳማይ ርክበን እሞ ኸኣ ኣብ ውሑድ ደቓይቕ ከተስተብህለላ እያ ዝብል ግምት ግን ኣይነበረንን። መሓዛይን መሓዙት ሓፍተይን እሞ ብተደጋጋሚ ዝብላኒ ዝነበራ እንተነይሩ ትዋሳእ ዘላ እምበር ናይ ብሓቂ ፍቕሪ ዘለዋ ኮይና ኸማን ኣይትስምዓካን እያ በላኒ። እዛ ቃል ኣቐዲመ ግዲ ትዋስኢ ኢኺ ዘለኺ እምበር ናይ ብሓቂ ፍቕሪ ዘለኪ ምሳይ ኣይትመስልን ኢኺ ግዲ ኢለያ ይፈልጥ ነይረ ካብአን ምውፅኣ ኣይሓደሰንን። እቲ ዝሓደሰኒ እንተነይሩ ግን ኣነ ደንጉየ ዝፈለጥክዎ ሕማቕ ባህሪኣን ኣብ ውሑዳት ደቓይቕ ከለልይኦ ምብቃዕን እዩ። ሕጂ ብግዚኡ ተዘይተገላጊልካያን ተዘይተፈሊኻያን ኢለናኒ ነይረን። ኣብ ዘይትወጾ ጣዕሳ ክትኣቱ ኢኻ ርግጸኛታት ኮይነን ነገራኒ። ዝፈልጥኦ ወይ ዝረኣየኦ ኣግሂደን ክነግራኒ ኣይከኣላን። ኣግሂደን እናነገራኒ ግን ክሰምዐን ኣይከኣልኩን። ደሓር ከኣ ከመይ ኣቢለ እሞ ክሰምዐን? ብዕውር ፍቕሪ ተታሊለ ኣብ ዝነበርኩሉ ተረፍ ቅንአን ኢለ ዓጸኽወን። ፍቕሪ ልቦናኻ ደፊኑ ዘይትርኢ ዕውርን ጸማምን ይገብር እዩ። ብሓቂ ከምኡ ክበሃል ይሰምዕ ነይረ እየ። ክሳብ ክንድዚ ብኣይ ክላገጽ ኢለ ግን ሓሲበ ኣይፈልጥን። ሓንሳብ ስለ ዘፍቀርኩ ይመስለኒ፣ ዋላ እኳ ንዓይ ዝተረኣየኒ ብዙሕ ጌጋታት ይንበርን ንመጻኢ ክጎድኣኒ ዝኽእል ጠባያት እንዳፈለጥኩን ንዓይ ከም ዘይትበቅዕ ዝእንፍት ተግባራት እናረኣየትንን ሕማቓ እኳ ተበዝሐ ናብ ጽቡቕ ክትቅየር እያ ዝብል ሓሳብ ነኺሰ እየ ነይረ። ኣይጸናሕኩን፣ እታ ዝበልክዋ ሳርፕራይዝ ንማማ ኣበሰርክዋ። ዓርኪ ከም ዝሓዝኩን ጓል ገዛውተይ ምዃናን ነገርክዋ። ጓል ኣብርሃም ኢለ እውን ሓበርክዋ። ካብ ማማ ዝተዓዘብክዎ ግን እንታይ ሪኣትላ ከም ዝነበረት እንድዒ እዝጊ ዝዋንኡ ደስ ከም ዘይበላ ካብ ቃላ ቆብ ከብል ግዜ ኣይወሰድኩን። ይዝክር ግን ኣብ ዝሓለፈ ኣዲስ ኣበባ ምስ ስድራይ ኣብ ዝነበርኩሉ ባህጊ ማማ ርእየ ብላግጺ ንኹስቶ ክምርዓዋ እየ፣ ንኹስቶ እባ ንኹስቶባ ትሕሸኒ ኣብ ዝብለላ ዝነበርኩ፣ ኩለን ተን ዘይትፈትወን እሞ ዘይትቕበለን ኣዋልድ ብፍላጥ ኣብ ዝተወከስኩላ፣ ሞይተ ኣለኹ፣ ነዚኤን ክትምርዖ ውላደይ ኣይኮንካን ማለት እዩ ትብለኒ እሞ፣ ከይደንጎኹ ማማ ደንበር ከተመርዕውኒ ኢኺ ኣብ ዝበልኩዋ፣ ክቱር ስንባደ ብዝተሓወሶ፣ ተባእ ዝወደይ፣ ኣዴኻ ደይ ጽቡቕካ እየ ዝደሊ፣ ደይ ምሳኻ ትነብር እየ ዝደሊ፣ ምስ ደስ ዝበለትካ ተመርዖ ዝወደይ፣ ጥራይ መርዓኻ ርእየኒ፣ ውላድካ እውን ኣሕቅፈኒ ዝበለትኒ ግዲ ተዘኪርዋ ሰጋእ ብምባል፣ በዚ ይመስለኒ ደስ ኣይበላ። ዝወደይ፣ ፍታውካ ፍታወይ፣ ባህግኻ ባህገይ እዩ። ጥራይ ከም በዓልቲ ቤትካ ተኽብረካን ተኽብረናን ተኽብራ ትኹነልካ ብምባል ንኸራኽባ ተወከሰትኒ። ሓንቲ ኣደ ንውሉዳ ትምዕዶን ትምርቖን ምረቓ ሂባ፣ ከም ጓላ እምበር ከም ሰይቲ ወዳ ንኸይትሪኣ ቃል ኣትያ፣ ንሳ እውን ከም ኣዲኣ እምበር ከም ሓማታ ከይረኣየት ክትረኽባ፣ ኣብ ሽግራ መኻፈልቲ ሽግራ ክትኮና፣ ናይ ኣደን ጓልን ከዕልላ፣ ኣነ ኣብ ዘየለኹሉ ኸኣ ደዊላ ንኽትረኽባ ተማሕጺናን ምዒዳን፣ ድሕርዚ ንዓይ እውን ዝግባእ ምኽርን ማዕዳን ሂባ፣ መባለይቲ ክንከውን ተመንያ ተፈለየትና። ድሕርዚ ከም ድሌት ማማ ንኽንከይድ ክድውለላ ከም ዘለዋ ደገምኩላ። ኣዝያ ለዋህን ጥዕምቲ ኣደን ምዃና ነጊረ፣ ኣደይ ኮይና ዘይኮነት፣ ትዝራህርሀ ልቢ ካብ ዝውንና ዝፈልጠን ኣዴታት ምዃና ደጊመ ክትፈትዋ ምዃና ሓበርክዋ። ጓል ዕሽነታ ኣብዚ እውን ደገመቶ። ፍቓደኛ ንኽትከውን ንኽትረኽባ፣ ኣነ ኣብ ዘለኹሉ ክኸውን ከም ዘለዎ ኣጋጭየ ንኽራኸበን በለትኒ። ተዘይኮይኑ፣ እንታይ ኢላ ከም ተዕልላ ከም ዘይትፈልጥ ነገረትኒ። ገሪምኒ። ናይ ብሓቂ ዲኺ ከም ኣዴኺ ረኣየትኒ ኢላትካ ከተብቅዕ ዕላል ጠፊእኪ? እንታይ ኢልኪ ዲኺ ንማማ ክትረኽብያ? ኣብ ዝበልክዋ፣ ሓደ ከም ዘይኮና ቁሩብ እውን ከይሓፈረት ነገረትኒ። ኣይጸናሕኩን፣ ንሳ እውን ምስ ስድራኣ ከተላልየኒ ከም ዘለዋ ጸቕጢ ምስ ፈጠርኩላ ኣብ ቃለይ ተሰማምዐት። ንገዝኦም ኣነ ወዲ ገዛውታ ኣፍቃሪ ሒዛ ከም ዘላ ነጊራ፣ ኣብ ጎና ከለኹ ድሕሪ ክልተ ሰለስተ መዓልቲ ብቴሌፎን ኣጋጭያ ከም ተራኽቦም ነገረቶም። ስድራይ ብገዛውትና ክቡራትን ፍቱዋትን ኮይኖም፣ ብተወሳኺ ጽቡቕ ርክብ እዩ ነይርዎም ምስ ስድራኣ። ዳጓል ካብ ግምታ ወጻኢ ብጽቡቕ ከም ዝተቐበልዎን ዝደገፍዎን ነገርዋ። ድሕርዚ ከም ቃላ ድሕሪ ሰለስተ መዓልቲ ንዓይ ናብቲ ካልኣይ ገዛ ከም ዝኸይድ ጌራ ኣብ ጎና ከለኹ ኣጋጭያ ኣራኸበትና። ኣቦኣ እኳ ይፈልጦ ተነበርኩ፣ ምስ ኣዲኣ ግን ሌላ ኣይነበረንን። ናይ ብሓቂ ነዲኣ ሓማትካ ክኾና ትምነየን ዓይነት ኣደ እየን ነይረን። ድሕርዚ ካብ ግምት እዛ ቆልዓ ወጻኢ ሕጉሳት ምዃኖም ነጊሮም ተፈላለና። ኤርትራ ኣብ ዝነበርኩሉ እዋን ኣብ ሳዋ ብዘጋጠመኒ ንእሽተይ ሓደጋ ቅልጡፍ ሕክምና ብዘይምርካበይ ኣብዚ ግዜስ ንእሽተይ ዘይበሃል ሽግር ኣምጺኡለይ ኣብ ጥዕናይ። ናይ ጥዕና ጸገም ስለ ዝነበረኒ ካብ መጻእኹ ገዳማት ኬድና ተቐዲስና ክንመጽእ ተሰማሚዕና ንኽሓዊ እንዳተተስፈኹ። ኣብ ገዳማት ብዝርከቡ ኣቦታት ትምህርቲ ወሲድናን ተባሪኽናን ተቐዲስናን ዓቢ ተኣምር ናይ ዝሓለፉ ኣቦታት ርኢና ንገዛ ኣብ ንምለሰሉ ግዜ ዓይንኻ ዘንቁርን ዘየድሊ ሓሶት ክትገብር ምስ ረኣኽዋ ተስፋ ቆረጽኩ። ከምዚ ኣብ ሓንቲ ኣበሃህላ ዝሰማዕክዎ ጌጋታት ክደጋገም ናብ ኣመል ይቕየር ዝተባህለ ሓሶታ ናይ ብሓቂ ሕማቕ ኣመላ ምዃኑ ኣስተብሃልኩ። ኣብ ዘየድሊ ግዜን ቦታን ክንድዚ ሓሶት ኣድላይነት ከም ዘይነበሮ ነገርክዋ። ይቕሬታ ብምሕታት ቁሩብ እውን ከይሓፈረት ንሓሶት ማዕረ ክንደይ ከም ዝጽይና ሓበረትኒ። ዘይሕሱ ኮይነ ዘይኮንኩ፣ ብርግጽ እውን ዘይሕሱ ኣሎ ክብል ግን፣ እቲ ሓሶት ፍርሓት ኣምላኽ ዘለዎን ኣበይ እንታይ ትሕሱ ክትፈልጥን ኣለካ በልክዋ። ይዝከረኒ ተምሃሮ ማይ ነፍሒ ኣብ ዝነበርናሉ ሓደ ዓርከይ ዝነገረና ፍጻሜ ኣባይ ምስ ተፈጸመት ግዲ ኣብ ኩለን ኣዋልድ ዘሎ እዩ ክሳብ ዝብል እዩ ገይርኒ። እቲ ዕላል ኣብ ግዚኡ ንኹልና ዘስሓቐና እኳ እንተነበረ፣ ኣባይ ምስ በጽሐ ሕርቃኑ ክሪኦ ጀሚረ። ከምዚ ከይተቐንዘኻ ቃንዛ ብጻይካ ኣይርድኣካን እዩ ዝበሃል እዩ። ኣባ ሻውል ኣስመራ ከይዱ ምስ ሓንቲ ነብስን ሸይጠን ዝናበራ ርክብ ንኽፍጽም ምስ ሓንቲ ንሱ ዝመረጻ ተሰማምዐ እሞ፣ ተተሓሒዞም ርክብ ኣብ ዝፍጽምሉ ዝነበሩ እዋን፣ ወያ ጓል ኣብ መንጎ ቴሌፎን ይድወላ። ግዲ እቲ ደዋሊ ኣገዳሲ ኮይኑዋ ኣብ መንጎ ርክቦም "ሓንሳእ ዝሓወይ 2-3 ደቂቕ ሃበኒ ክምለሰካ እየ" ብምባል ውራይ ቴሌፎና ገበረት። ወዲ ግዲ ኣብ ጽቡቕ ስምዒት ጸኒሑ ብሕርቃን ምሽ ኣነ ንሱ እውን ክደግሞ ዘይደሊ ጸርፊ ጸሪፉ ሕሳቡ ከይከፈለ ስሪኡ ተዓጢቑ ከም ዝኸደ ይነግረና። ድሕሪ እዚ ናብቲ ቦታ ተመሊሱ ምስ ከም ምስታት ዝሰርሓ ርክብ ንኸይፍጽም ምስ ነብሱ ቃል ከም ዝኣተወ ዝነገረና ኣባይ ምድጋሙ ኣስሓቐኒ። ንሳስ እኳ እንጀራ ኮይንዋ መናበሪኣ፣ እዛ ናተይ ከ በልኩ ብልበይ። እቲ ኩነታት ከምዚ እዩ ዝነበረ። ርክብ ንኽንፍጽም ኣብ ጽቡቕ ስምዒት እንከለና ፍቕርና ኣብ ንገልጸሉ ዝነበርና ህሞት ኣብ መንጎ ቴሌፎን ትድወል። መሓዛኣ ምዃና ምስ ፈለጠት ተዘይተቐበልኳ ትብለኒ። "ናይ ብሓቂ ዲኺ ኣብ ከምዚ ዓይነት ጽቡቕ ስምዒት እንከለና ቴሌፎን ተራእየኪ?" ኢለ ኣብ ዝተወከስክዋ ካብ ተግባራ መልሳ የሕሪቑኒ። "ተዘይተቐቢለያ ሕማቕ ክስማይ ዓለመይ" በለትኒ። እቲ ንዓይ ዝስምዓኒ ሕማቕ ስምዒት ከየገደሳ። "ንዓና ናበይ ከይክደና ዓለመይ?" በለትኒ። ንኸኣምና መእመኒ ይኾነኒ እዩ ዝብል ምኽንያት ንምቕራብ "ንዓና ሙሉእ መዓልትን ግዜና ኣለና" ወሰኸትለይ። ክገብሮ ዝኽእል ኣይነበረንን። ከምቲ ዓርከይ ዝገበሮ እሞ ዳሕራይ ዝተጣዕሰሉ ጌጋ ስራሕ ክገብር ኣይደለኹን። ግዲ ተዘኪርኒ ውዕሎ ዓርከይ እንዳሰሓቕኩ ንሳ ናብ ቴሌፎና ኣነ ክዳውንተይ ለቢሰ ንደገ ወጻኹ። ኩሉ ኣተሓሳስባኣን ተግባራታን ካብ ትጽቢተይ ወጻኢ ኾነኒ። ካብ ሓደ ህፃን እውን ክትረኽቦ ዘይትጽበዮ ንታሕቲ ኮይና ዝረኸብክዋ ትሕቲ ግምተይ እኳ ደኣ። ህፃን ኮይና ከይትብላ እኽልቲ ጎርዞ ክትሪኣ እንከለኻ ጉብዝናኣን ንሳን 30ታት ዝገበረት ትመስል ዓቕሚ ሄዋን ዝበጽሐት ጓል 25 ዓመት እያ ነይራ። ግዲ ኣብ ስደት ነዊሕ ዓመት ገይረ መስለኒ ብዙሓት ለባማትን ብሱላትን ሰባት ርእየን ተላለየን እየ። ከምኡ እውን በንጻሩ ሕማቕ ሰብ እኳ እንተዘየለ ሕማቕ ተግባራት ዘለዎም ሕማቓት ዘብሎም ብዙሓት ሰባት ተዓዚበ እየ። ብርግጽ ክብሎ ዝደሊ ግን ከምዚ ዓይነት ሕማቕ ሰብ ኣጋጢምኒ ከም ዘይፈልጥ ክሕብር ይፈቱ። ሓደ ግዜ ብጣዕሚ ከም ተድንቐኒ ትነግረኒ። "ኢህ ደኣ" ኢለ ኣብ ዝሓተትኩላ "ብዙሓት ኣወዳት እየ ዝፈልጥ" ትብለኒ። ነንስቶምን ብኢንተርነት ንዝተላለይወን ኣዋልድ ክብሉ ስድሮኦምን ኣሕዋቶምን ከይተረፈ ዝርስዑ ብዙሓት ከም ትፈልጥ ትነግረኒ። "ዓለመይ ግን ካብኦም ወጻኢ ኢኻ" በለትኒ። ሓቃ እያ ነይራ። ውሕዳት ዘይኮና ኣዋልድ ብኢንተርነት ዝተላለያኒ ይኹና ናይ ውሕዳት መዓልታት ሌላና ተጠቒመን ምፍርራሕ ብዝተሓወሶ ክሳብታ ዝኸበረት ጨና ዘይገዛእካለይ ከይትረኽበኒ ከይትመጻኒ ዝበላኒ ግዲ ኣብ ካልእ ለሚደን ጓልነተን ተጠቒመን ዝገበርኦ ስራሕ ክደግማ ናይ መወዳእታ ሌተስት ዝኾነት ኣይፎንን ገንዘብን ስደደልና ዝበላንን ከይሓስኩ ንኸይረኽበን ዘፈራርሓንን ዝፈታተናንን ብዙሓት ምዃነን ብዝፈለጥኩሉ እዩ። ንስኺ እውን ብሰንኪ ሕንቀት ክምበር ኣተሓሕዛ ተተጸበቐለይ ስድራይ ረሲዐ እኳ ተዘይበልኩ ንነብስኺ ኾንኪ ስድራኺ ክትቀይሪ ግን ዓቕሚ ነይርኪ በልክዋ። ዕድላ ክትጥቀመሉ እሞ ኣብ ምዕቃብ ፍቕርና ክትሕገዘኒ ብምሕሳብ እየ። ስራሐይን ኣታዊታተይን ጽቡቕ ምንባሩ ስለ ትፈልጥ። ስለምንታይ ግን ብቓልኪ ከም ትፈትውኒ መምህር ናይ ህይወት ምዃነይ ከይተረፈ ትነግርኒ? ብዘይ ብኣይ ካብ ምንባር ዘይምንባር ከም ትመርጺ እንዳነገርኪ ኣብ ተግባር ዘይብሉ ባዶ ምምጻእ ትነብሪ? በልክዋ። ናይ ብሓቂ ኣነ 10 ግዜ ከም ዝፈትወኪ እንዳገለጽኩልኪ ኣብ ልዕለይ ተገዳስነት ይኹን ክብሪ ከም ዘይብልኪ እኳ ደኣ ንዕቀት ተርእይኒ። ናይ ብሓቂ ደስ ኢልኪ? በልክዋ። ሓንሳብ ዘስሓቐንን ከምኡ እውን ዘጓህየንን መልሲ ሃበትኒ። ካብ ቀዳማያ ዳሕራያ ገደደ ትብል ነበረት ትዕበ ጎረቤትና። በቃ ዓለመይ በለትኒ። ኣነ ኬርለስ እየ፣ ብዙሕ ዘይግደስ። ንስኻ ኸኣ በንጻሩ ሲርየስ ኣብ ፍቕሪ። በቃ ከምዚ ኸማየ ኬርለስ ኩን ከይትጉዳእ በለትኒ። ከም ኣመለይ ስሒቐያ ጥራይ ሓለፍኩ። እምበርከ ንሓደ እንዳፈለጠ ዝደቀሰ ሰብ እንታይ ክትገብሮ ትኽእል? እዚ ኩሉ ግዜ ንሓደ እንስሳ ክምህር የሕሊፈዮ ነይረ ተዝኸውን ርግጸኛ ኮይነ ክረኽቦ ዝኽእል ብዙሕ ካብቲ እንስሳ መፍረኹ። ሕጂ እውን ወይ ከምንቕ ኣብ ልዕሊኣ ዝነበረኒ ስምዒት ክጎድል ኣይከኣለን። ክሳብ ክንደይ ዓዊረ ምንባረይን መንፈሰይ ከም ዝተደፍነን ሕጂ እዩ ክርድኣኒ ጀሚሩ።